ሎሚታ። ተመሳሰልቲ እንድየን ህይወትን ግራትን፣ ኮብኪብካ ትምርሽ መትከልን ትዕግስትን፣ ከምቲ እኽሊ ብዓውዲ ስርናይን ክርዳድን፣ ኣብ ናብራ እውን ንቡር እዩ ሰናይን ግናይን። ዕርፊ ዘጽንዐ እዩ ዝድርኻ ነፍሲ፣ ከም ወርቂ ብሓዊ ዝኹላዕ መሊሱ። ፈተነ ያ ዓለም ካብ ጻጻት ደረሳ፣ ዕርፍኻ ምጽናዕ እዩ ናይ ዕላማ ቃታ። ምስ ዝነፍስ ንፋስ ናብ ዝናብ ትንዘለ፣ ትስዕሮ ያ ዓለም ዕርፉ ንዘስፈለ። ኣብቲ ቃድራ ግራት ናይ ህይወቱ ሽዕበት፣ ዕርፊ ጽኒዑ ግጥም ዝፍንጥስ ንስበት። ንሱ እኳ እዩ ዕጉብ ብጸጋ ሓርኮትኮት፣ ዘመስግን ንጻማ ትሕዝቶ ባርኾት። ከምቲ እቶን ምንባር ዘይፈሊ መሽረፈት፣ መዘዝዩ ስንፍና ኣይቅርዑን እዩ ህይወት። ድሮ ጸሓይ ሞይታ ወርሒ ተጸደፈት፣ ወርሒ ዕርፊ ጽኒዕካ ጥራይ በሪ ሓቂ ክፈት። ሳሌም እንታይ መደባ? ንሳ እሞ ይትረፍ ዶ ምስኡ ክትነብር? ገጹን ልምጽማጹን ከማን ክትሪኦ ኣይትደልን እያ። እሞ ንሳ ተሓኺኻቶ ስለምንታይ ሳምራዊት ከም ትሓኮ ንገብር ኣለና? ጓልኩም ሃቡና ኢልኩምና፣ በገባብ ከኣ ሂብናኩም። ኣብ ጽርግያ መዓስ ኮይንኩም ረኺብኩምና? ዋ፣ ኣንታ ኣነስ መዓስ ጥየ? ሳምሪ ሓፍተይ። ይትረፍ ድምጽኻ፣ ቃላትካ እውን ክሰምዕ ኣይደልን እየ። ጓልኩም ከ ኣይተድልየንን እያ እዩ ነይሩ። ሕጂ ኸዓ ሕሉፍ ሓሊፍዎ ምሕዳርን ከይነገርካ ምጋሽን ማዕቢሉ። ሳሌም። ካብ ጥንሲ ነጻ ኢኺ። ኖ፣ ጥንስስ የለን። ዋላ ሓንቲ ናይ ጥንሲ ሪዛልት ይሕብርን እዩ ዘሎ። ጥንሲ የብለይ። ሃየ እስከ በል ያዕቆብ ወደይ፣ ከመይ ኣለኻ? ደሓን እየ ባባ፣ ደሓን እየ። ንስኻትኩም ከመይ ኣለኹም ኩሎም? ማማ ደሓን ድያ? ማማኻ ደሓን እያ። ብዛዕባ እዚ ናይ ኣቦኻ መሓመድ ከ እንታይ ገበርካ? እንድዒ ሓቂ ሓይሽ ንዓይሲ ካብ ሓሳበይ ዘይጸንሐ ነገር እዩ። ኣብ ሓሳብካ ደኣ ክህሉ ኣለዎ እምበር ኣንታ ያዕቆብ ወደይ፣ ግዜ እኮ ዕድመ እንዳለከመ ሓልፍ እዩ ዘሎ። ዋ ሓቅኻ፣ ግን ማዕዶ ማዕዶ ኮንካ ከይተፋለጥካ ገለ ከቢድ እዩ። ሓንቲ ክብደት የብሉን ያዕቆብ ወደይ፣ ኣቦኻ መሓመድ ጽቡቕ ገይሩ ይፈልጣ እዩ። ጓል ዓርኩ እያ። ግን ዶክተር፣ ከይጠነስካ ዶ ፐሬድ ጠጠው ክብል ይኽእል እዩ? እሞ ኸዓ ንኽንድዚ ዝኣክል ግዜ? የስ፣ ይኽእል እዩ። ምኽንያቱ ፐሬድ ጠጠው ዘብል ወይ እውን ዘደናጉ ዝተፈላለየ ምኽንያታት እዩ ዘሎ። ሓደ ካብኡ ናይ ሆርሞን ምዝንባል እዩ። ናይ ሆርሞን ምዝንባል ምስ ዘጋጥም እቲ ፐሬድ ክቕልጥፍ ወይ እውን ክድንጉ ይኽእል። ካልእ ንነዊሕ እዋን መከላኸሊ ጥንሲ ክትወስድ ዝጸንሐት ጓል ኣንስተይቲ እቲ ፐሬድ ጠጠው ክብል ወይ እውን ዘይስሩዕ ክኸውን ይኽእል እዩ። ናይ ካንሰር መድሃኒት ትወስድ ጸኒሓ፣ ንኣብነት ከም ኪሞትራፒ፣ እዚ እውን ከም ጠንቂ ይጥቀስ እዩ። ብዓቢኡ እቲ ኣብ ብዙሓት ደቂ ኣንስትዮ ዘጋጥም ጸቕጢ ምስ ዝህሉ እዩ፣ ማለት ስትረስ፣ ከቢድ ጭንቀት፣ ሓዘን፣ ጓሂ ምስ ዝህልዋ፣ ኮታ እታ ጓል ኣንስተይቲ ክትጸሮ ዘይትኽእል ልዕሊ ዓቕማ ጸቕጢ ምስ ዘጋጥማ ትርበሽ፣ ኣብ ህይወታ ዘይቅስንቲ ትኸውን እሞ እቲ ፐሬድ ክድንጉ ወይ እውን ክቕልጥፍ ይኽእል። እወ፣ ኣመና ጥቅውቲ እንተዘይትኸውንን እንተዘይኣምናን ከኣ ንዓኻ ኣይምተመነያን። ስለዚሲ በታ ሰብ ቅሰን። እሞ ክስታይ ንግበር። እንታይ? እቲ ሓሳብ ጽቡቕ እዩ፣ ግን ምስታ ቆልዓ ክንፋለጥን ክንላለን ከኣ ኣለና። ዋእ፣ ኣንታ ያዕቆብ ወደይ፣ ንሕና ኢና ንርእየልካን ነጣይቐልካን እምበሪ፣ ንስኻትኩም ደኣ ኣበይ ኮንኩም ክትረኣኣዩን ክትፋለጡን? ኢንተርነት ኣሎ እንዶ ባባ። ንስኻ ተሌፎን ሃበኒ፣ ዳሕራይ ከም ንራኸብ ክገብር እየ ባዕለይ። ሕራይ ግርም፣ ነቦኻ መሓመድ ከምኡ ንብሎ። ደሓን፣ ንባባ መሓመድ ደዊለ ክነግሮ እየ። ሕራይ። ምቕባል ኣብያትኒ በቃ፣ ፈጺመ ምቕባል ኣብያ። እንታይ ትብል ወደይ? እውይ ኣነ፣ ኣቲ ሳሮነይ፣ እዚ ብገለ እዩ ተቐሚጡ ጸኒሕኪ። ኣይ ኖ፣ ኣቲ ከም ሎሚ እኮ እየ ኣነ ማሳዋ ኢንጆይ ገይረያ ዘይፈልጥ። ኬፍ ዘለዎ። ልግስኻ፣ ልግሲ ክነግረኪ ይኽእል እየ። ማራ በቃ። I swear to God፣ ናይ መወዳእታ እዩ ለጋስ። በቃ በሽበሽ ድብል ገንዘብሲ ገንዘብ ኮይኑ ይረኣየኒ ይብለኪ ኣለኹ። ሓቁ፣ ዋ፣ ገንዘብ ጨናዊ፣ ነስ ነስ ፈይ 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 ከተብሎ ኣለካ እምበር፣ ትርጉም ገንዘብሲ ጽቡቅ ገይሩ እዩ ዝርድኦ ማለት እኮ እዩ። ገንዘብ ካብኡ ሓሊፉ እንታይ ይገብረልካ? ድሌታትካ ትገዝኣሉ። That's it። እዚ ፈትዮ ኣለኹ። ኣቲ ምስ ክብርስ ሰማይ ምድርን እኮ እዮም። ኣይገርመክን? እስኺ እንታይ ጸገምኪ? ኣብ ጥዑይ ዕላል ከለና እንታይ ክገብር ኢኺ ነዚ ፋራ ትጽውዕዮ? ርእሰይ እስከ ኣይትሕምኒ። ዋ። ኣቲ እዚ እኮ ፈጺምኪ ብገንዘብ ክትሽገሪ ይደልየክን እኮ እዩ ዝብለኒ። ኣሰይ ደኣ፣ እውይ ጭፍዒ፣ እውይ፣ ኣቲ እዚ ሰብ እዩ፣ ሰብ፣ ናይ ብሓቂ ሰብ ከማን። ከዚ ሕጂ ደውለላ፣ ደውለላ። ኣንታ ጂሚ ዓርከይ ንዓይ ኣይትቕበለንን እብለካ ኣለኹ እንዶ። እንታይ ክገብር እየ እሞ ክድውለላ? ደሓን መን ይፈልጥ? ሕጂ ትቕበለካ ትኸውን። ሕራይ ደሓን። ይፍትን ካብ በልካ እምበር ገለ እያ ኮይና ዘላ። ሳሮነይ መዓረይ፣ ነዚ ቀጥ ኣቢልኪ ክትሕዝዮ። ቀጥ። ጥራይ ኣይኮነን፣ ቀጥ፣ ቀጥ። እዚኣ ጌርኪ ትሕዝዮ። ከረው ምሽ ዶ? ከረው ጥራይ፣ ከረው እምበር ተብልዮ። እንታይ ክትብል ዘለኺ? እዋ፣ ኣቲ ስቕ ጃና ኢኺ። ከረውረው እኮ ተወዲእካ ኢኻ ከረውረው ትብል። ከምኡ ድዩ ዝኸውን ዘሎ? ኣነሲ ኣይ ከጋንኖ ክብል እኳ እየ። ተረዲእክኒ። ናይ ብሓቂ ግን ኣትር ኣቢልኪ ትሕዝዮ። ከየምልጠኪ። ኣይ ኖ። ድያ ድውለለይ ዘሎ? እቲ ፋራ እዩ ዝድውለለይ ዘሎ ከይትብልኒ። ኣብኣ ከለኺ ሪጀክት። ዘረባ ከይተድግምኒ። ሪጀክት ግበርዮ። ሪጀክት ግበርዮ። ሸኽሸኽ ክብል እኒ ደኣ ተራእዩኒ። ኣንቲ ሸረኽረኽ ሓዲጉ ወላ ዘይገርር ነይረ ድየ ኣነ። ድምፁ ከማን ክሰምዕ ኣይደልን እየ፣ ግደፍና። ባዕ። ኢለካ እንዴ እዛ ጅማራ? ኢለካ እኮ እያ፣ ኣይትቕበለልና። ክሳብ ክንድዚ ትቕበል ኣቢላ እንተመለሰትሲ እንታይ ትኸውን? ተማም ገይረኒ እየን ጠዋይና። ባዕልኻ ደውለላ ጂሚ ዓርከይ። ያ ዞር ንዓኻ ዘይተቐበለት ንዓይ ከመይ ገይራ ክትቅበለኒ? ደሓር ከኣ ብሓንሳብ ከም ዘለና ትፈልጥ እያ። ከም ዘይንፋለ ከኣ ፍሉጥ እዩ። ኣቲ ኤሉ መዓረይ፣ ኣነ እንታይ ደይ ዝፈርሕ መስለኪ? ከም ገለ ብሓንሳብ ከለና ከይረኽበና። ይርከብኩም፣ እንታይ እሞ? ላ፣ እሱ ደኣ ሓንቲ ስኢልካ ትዕግርግር ገለ ጽላእካ እምበር እንታይ እሞ። እዋ፣ እንተኾይኑ እዩ እባ ከዕገርግረኪ? እዚ ቃል ኪዳን ኣሲሩልኪ ድዩ? ንስኺ እኮ ቅድሚ ምምርዓውኪ ዝኾነ ምርጫ እንተረኺብኪ ብጨረታ ኣይትግደድን ኢኺ። ኣነ ከመይ ዝበለ ሓደ ክቡር ዓቢ ሰብ ዘናጥ ነስነስ በሃላይ ረኺበ ኣለኹ፣ ይርድኣካ ትብልዮ። ምጽዋር እኮ ኤሉ መዓረይ ፈጺሙ ይጻወሮን እዩ። ዋ፣ ክጻወሮ ኣለዎ እምበር ከይፈትዎ ከኣ ትጻወሮ። ነብስኻ እኮ ክትግምግም ኣለካ። ኣነ መን እየ ክብል ኣለዎ። ነብሱ ይገምግም። ያ ዞር ካብ በልካ ኮይስ ምሽክላ የለን። ኣነ ላኪን ከይትግጠመና ኢለ። ኣቲ ሕጂ ኸኣ ንሱ እዩ እቲ ፋራ ድብል ዘሎ ከይትብልኒ። ንሱ እኳ ኣይኮነን ግን ብተዘዋዋሪ መንገድስ ንሱ እዩ። እንታይ ማለት እዩ ብተዘዋዋሪ ንሱ እዩ? ኣንቲ ጀማል ዓርከይ ይድውል ዘሎ። እዋ፣ እዚ ደኣ እሞ ብቐጥታ ንሱ እዩ ዘይትብልኒ። ብሓንሳብ ኣለዉ ማለት እኮ እዩ። ርዱእ፣ ሪጀክት ዶ ከስሮ መስለኪ? ሪጀክት ጥራይ ኣውስድዮ። ኣብዚኣ ዘሎ ወዲ ከዓ ክጽላእኒ። የመግል እንዳበለ እዩ ዝዛረብ። እንታይ ክፍርፍረካ መዓት። ጽንሕ፣ ጽንሕ፣ ጽንሕ። እንታይ ኢልካ ትሰምዖ? ላውድ ስፒከር ግበርያ። ኣንቲ ርዱእኒ እሞ ስፒከር ገይሮም ከዓ ክዛረቡና እዮም። ኣቲ ስምዑ፣ እንታይ እሞ ብመገዲ ዓርኩ ገይሩ ከዓ መርገጺ ክፈልጥ። ንሱ? ኣነ ድየ ጥራይ። ሄሎ። ኣህለን፣ ኣህለን፣ ሳሮና። ጀማል። ኬፍ ያ ሳሮን፣ ከመይ ቀኒኺ? ጽቡቕ። ተማም፣ ተማም፣ ኣልሓምዱሊላህ። ጽቡቕ ቀኒኺ? ኑ፣ ማራ እምበር። ኮይስ፣ ጽቡቕ ክንምነ። ጠፊእኪ እንዲኺ? ኣለኹ። ያ ሳሮን፣ እንታይ ደኣ ኮንኪ? ዘየለኺ? ናበይ ከይዳ ዶ ሰሚዕካ ኢኻ? ኣነስ ኣለኹ። ኣይተራኸብናን ማለተይ እምበር ኣብዚ ዓዲ ደኣ እወ ኣለኺ። ብዝኾነ ሳሮና፣ ክንራኸብ ደልየ ኣለኹ። ናይ ደሓን? ላ፣ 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 ደሓን እዩ፣ ደሓን። ተማም እዩ። ናይ ኣማን እዩ። ኖ፣ ኣነስ ብዛዕባ ምንታይ ኢኻ ደሊኻኒ ማለት እየ? ብዛዕባ እንታይ ከም ዝደለኹኺ ደኣ እሞ ፍሉጥ እዩ ሳሮና። ንዓኻ ፍሉጥ ክኸውን ይኽእል እዩ፣ ንዓይ ግን ፍሉጥ ኣይኮነን። ያ ዓለይካ ኣላ ሳሮን፣ ከምኡ ኣይትበሊ። ክንዘራረብ እኮ እየ ደልየ። ብዛዕባ ክብሪ እምበር ካልእ ደኣ እንታይ? ብዛዕባኡ ተኾንካስ በል ኣይንራኸብን ኢና። ሳሮን፣ ስምዕኒ እሞ። ኣብ ውዱእ ነገር እሞ እንታይ ኢና ክንዘራረብ? ያ ሳሮን፣ ስምዕኒ እሞ። ኣብ ዝተወደአ ዝተሓንኮኸ መኣዲ እኮ ኢኻ ኢድካ ትሰድድ ዘለኻ። ያ ሳሮን፣ ዝተወደአ መኣዲ እኮ እንጀራ፣ ጸብሒ ትውስኸሉ ትኽእል ኢኻ። ኣንታ ሓወይ፣ ኣብዚ ነገር እዚ ዝውሰኽ የለን፣ ተሓንኪኹ እዩ እብለካ ኣለኹ። ኮይስ በል ኮይስ፣ ካልእ ግዜ ክድውለልኪ። ኣይትደውለለይ። ንምንታይ እሞ ትድውለለይ? ቻው ጥራሕ። ኣቲ ሰብሪ ዲኺ? ካበይ ከመፂኡ ክዛረባ? ታዲላ ከምፅእ። ዋ። ኣብ ዝተሓጎኹ መኣዲ ወዳ። ኣቲ ሞዴል ሽጠራ። መን እዮም እዚኦም ብሓንሳእ ኮይኖም ከዋህሙ ሰብ ስኢሎም ወጃባ። ብጣዕሚ። ውይ። ሪጀክት ከዓ ነዚ። ኢሎም ጸባ ስቲ ክንበስባ። ኣላ ዲ ቅጭን ይምፂለይ ዋ። ንመን እዮም እዚኦም ኣዝማሪኖታት ክኾኑሉ? ጀላግጥ ስኢሎም። Oh my God። ዋ። በቃ ኣቕቢጻ በቃ። ክሰምዓኒ እንዲኻ ጸኒሕካ። ከመይ ዝሰማዕካያ? ኣይከውንን እዚ። ብፍጹም ኣይከውንን ጂሚ ዓርከይ። ሄሎ። ሄሎ መሓሪ፣ ከመይ ውዒልካ? መርሓባ፣ መን ክብል? ዮሃና እየ መሓሪ ሓወይ። ዮሃና? ዮሃና እንዳ ኣማን፣ ኣርሴማ። ወይ ዮሃና፣ ደሓን ዲኺ ሰማይ? ጽቡቕ፣ ደሓን እየ፣ ደሓን እየ። ኣብ ስራሕ ዲኻ ዘለኻ? እወ፣ እወ፣ ናይ ደሓን ዲኺ? ደሓን እየ። ስራሕካ ደኣ ከየባኽረካ እምበር ክረኽበካ እንድየ ደኣ ደልየ ነይረ። ሓራይ፣ ኣበይ ኢኺ ዘለኺ? ሕጂ ካብ ስራሕ ውጽእ ኢለስ ኣብቲ ከባቢ ንያላ ኣለኹ። እሞ በቃ ደሓን። ንያላ ጽንሕኒ፣ ንያላ እተዊ። ዋይ፣ ሓራይ በል፣ ሓራይ በቃ ደሓን። እንታይ ኣለዎ? እንታይ ጸገም ኣሎ? ኣብኡ ጥራይ ጽንሕኒ። ግን ኣይትደንጉየኒ በጃኻ። በቃ መጻኹ፣ መጻኹ። ሓራይ ቻው። ሓራይ። ኣቲ ሳሉ መዓረይ፣ ኣምላኽ ክፈትወኪ። ግደፍዮ እባ። ግን ሓቢሉ እኮ እዩ ተዓሪቖም። እውይ፣ ከምዚስ የለን። እዚ ኩሉ ወጥርስ ፍትሕ ኢሉ? ፍትሕ? በቃ። እንታይ ይሰኣኖ ንኣምላኽ ጓል? ሳሊ፣ ካብ ድሕሪ ሕጂ ግን ነዚ ወዲ ቁሊሕ ኢልኪ ከይትርእይዮ። ንመን ኣቲ? ህዋእ፣ ቅሳነት ትጻወቲ ኣለኺ? ንመን ቁሊሕ ኢለ ክርኢ? ንሓራዲኻ፣ ንቐታሊኻ ዶ ቁሊሕ ኢልካ ጥመት እዩ? እንታይ ክደግም ጓለይ? ህዋእ። ኣቲ እዚ እኮ ሓደ ግዜሲ ምስኡ ከለኹስ ራህዋ ሓፍተይ ትድውለለይ። ኣቲ ሕጂ ሕስብ ከብሎ ከለኹ እኮ። ሓራይ። ኣታ ሜሮነይ። ኣቤት ሳለይ። ባህሉን ራህዋ ሓፍተይሲ ምስኣ ዘየፍቅሮ ህይወተይ ዝኾነ ሜሮን ዝበሃል ኣፍቃሪየይ ኣለኹ ኢለያ። እዋእ። ኣቲ ሳለይ፣ ኣበይ ኢኹም ዘለኹም? መጺአ ክላለዮ ተበለትኪ እንታይ ክትገብሪ? ትመጽእ ትላለየካ እንታይ ጸገም ኣለዎ ድዩ? ኦ፣ ተኾንክቲ። ማለትሲ፣ ኩሉ ነገር ኣብ ግዜኡ ክትገብሮ ከለኻ እዩ ጽቡቕ ኣቲ ሳሊ። እንታይ እሞ ሕጂ ምስ ኣሕዋትና፣ ምስ ስድራ ቤትና ንላለየሉ ግዜስ ኣይኣኸለን ማለትካ ድዩ? ያ። እንታይ እቲ ዘይእኽሎ? ዋእ፣ ኣንቲ ሳሊ፣ ካልእና እንዶ ነዕልል፣ እንታይ ከተዛርብና ደለኺ? ኣታ ሜሮነይ፣ ኣነ ካልእ ከዛርበካ ኢለ ኣይኮንኩን። ግን እንታይ እቲ ደይእኽሎስ ክፈልጥ ምደለኹ። ኣቲ እዚኣቶም እኮ በዓል ኣምሰሉ እዮም። እቲ ሓቂ ክፈልጦ ደልየ ኣለኹ ምስ በልኪ ደኣ እንታይ ኢልኪ ኢለን? ኮሪ? ኮሪ? ኣይ ናይ ምኹራይ ከቲ? እሞ ንኺድ ዶ? ይዳ። ኣይኣኽለናን? ሕቶይ ደስ ኣይበለካን ምሽ? ኖ፣ ከምኡ ማለት ኣይኮነን። እንታይ ደኣ እሞ? ዋይ እዛ ሳልሲ። እንታይ ክጓለይ? ናይ ብሓቂ ክኸውን ዘለዎ ነገር። ሕጂ ኣይከውንን እዩ። ከም ዘይከውን እኮ ነጊርካኒ ኢኻ። ግን እቲ ዘየኽኖ እንታይ እዩ ኢኻ ክትምልሰለይ ዘይከኣልካ? ዘይሓሰቡስ ንኺድ ኢልኪ? በቃ፣ ደይሓሰቡ። ቀጣፊ። ዘቐመጠ ቀሚጡስ ግዜኡ ኣይኣኸለን። ካብዚ ኣምላኽ ይጋላግልኪ። ትገርመኪ እኳ እዩ። ኣምላኽ እታ ግርህነተይ ይርኢለይ በጃኺ። እምበር ኣነ ደኣ ኣታ ዓሸ እኮ እየ ነይረ። ምዕሻው ተበልኩስ ኣየናይ ምዕሻው ክጓለይ? እታ ደኣ ሻሂ ገለ ድያ ኣዘዝክዳ? ደሓን፣ ደሓን መሃር ሓወይ፣ ተሃዊኸ። እቲ ሻሂ ደኣ እሞ ውዑይ እንድዩ፣ እንታይ ጸገም ኣሎ? ደሓን፣ ካልእ ግዜ መሃር ሓወይ ግድን ክረኽበካ ስለ ዘለኒ እየ። እንታይ ድየ ክብለካ ደልየ? መሓሪ ሓወይ ኣርሴማ ሕማቕ እያ ዘላ። ከምዛ ዝብለካ እያ። ብኣማን ኣይጠዓማ፣ ብማማ ለምለም ኣይጠዓማ፣ ብኹሉ ኩሉ እያ ቅሳነት ስኢና ዘላ ምስክነይቲ። እምባእ። ኪዲ ኪዲ ኢላ ገዲዳትኒ እምበር ኣነ እኮ ንበይና ክገድፋ ምመረጽኩን። ሕሰቦ እሞ እታ መሓሪ ሓወይ። ኣብዚ ሃገርገር ዝብል ጽምዋ ገዛስ ንበይና። ወላ ዝገደፍካ ገዲፍካ ኣመታ ክትገብር ኢለ እኮ እየ ደዊለልካ። ጽቡቅ ጌርኪ እምበር። ኣመና ጽቡቅ ጌርኪ። ለባም ስለ ዝኾንኪ ናይ ለባማት ኢኺ ጌርኪ ንፍዕቲ። ኣይ፣ ኣነ ደኣ እንታይ ገይረ እታ መሓሪ ሓወይ ግቡእ እየ እንድዩ። ምስክነይቲ ኣርሴማ ዘይግባኣ እያ ረኺባ ዘላ። ኣይዘራረቡን እዮም ዶ? እዋእ፣ ማለትሲ ኩሉ ነገሮም ደስ ኣይብለካን እዩ። ከም ቀደሞም የለውን። ኣማን እንድዩ ደንጉዩ ዝኣቱ ዘሎ። ማለት ኣነ ካብ ስራሕ ምስ ተፈደስኩ እዩ ዝመጽእ። ኣብቲ ናይ ምሳሕ ሰዓታት ከኣ ከምዛ ዝብለካ እያ። ደሓን ጽቡቅ ጌርኪ ዮሃና፣ የቐንየለይ። ለባምን ንፍዕትን ስለ ዝኾንኪ ናይ ሓፍትኺ ጌርኪ። ንፍዕቲ። ሓደራኺ ግን ካብኣ ኣይትፈለዪ፣ ሕራይ ዶ? ኣነ ደኣ እንታይ ሓደራ ደልየ ኣለኹ? እንተኾነ ዝገበርኩም ጌርኩም እንተተዓርቅዎም ጽቡቕ ነይሩ። ካብኡ ዝተረፈ ግን ማማ ለምለም በጃኻ ንገራ። ካብ ናቱ ንላዕሊ እኮ ናተን ከፊእዋ። ለይትን መዓልትን እህ ክትብል እያ ትውዕል ዘላ ምስክነይቲ። ሕራይ ሕራይ ዮሃና ሓፍተይ፣ ኩሉ ዝበልክዮ ቅኑዕ እዩ። ሓፍትኻ እያ ከምዚ ጌራ ትሓልን ትግደስን። ንስኺ ጥራይ ካብኣ ኣይትፈለዪ፣ ሕራይ ዶ? ሕራይ መሃር ሓወይ፣ የቐንየለይ። በል ኣነ ነዚኣ ክብለካ እየ መጺአ። በቃ ሕራይ ዮሃና፣ የቐንየለይ። ክኸይድ። ሕራይ። ሰላም ዓለይኩም። ስምዓኒ፣ ኣነ ዘጣዕስ ኣይገብር፣ ዘጣዕስ ኣይፍጽም። ዘጣዕስ ትፍጽምን ትገብር ዘላ ሓፍትኻ እያ። እቲ ንዓኣ ክትብሎ ዝግባኣካ ንዓይ ኣይትበለኒ፣ ሕራይ? ብሰንከይ እኮ እዩ እዚ ኩሉ ጣጣ። ነዚ ሰብ እዚ ከዘክራ ካብ ዝኽእል ነገራት እሞ እንኳዕ ተገላገለት። ዓቢ ነገር እዩ እዚ። ናይ ብሓቂ። ኩሉ እቲ ጸገም ተራጊፉ። እውይ፣ ኡፍ። ሓደ ሓደ ግዜ ከይረጋገጽካ ባዕልኻ ትፈጥሮ ጸገም ዓቢ እዩ። ኣርሱ ሓፍተይ፣ ንኺድ ንፋስ ንውሰድ። ኣይ፣ ደሓን። ንኺድ እሞ ዝጽግዕ ነብር። ጥዑም ድራር ከኣ ከድርረኪ። ድራር ደኣ ዝበልዖ ዝሰኣነ ኣብዚ ድዩ የለን? ኣንቲ ናይዚ ደኣ እሞ በይ ከይከደና። ንዓናይ ጥራሕ ለውጢ ከኣ ኣገዳሲ። ዋላ ካብዚ ናይ ገዛ ዝጥዕማ ይኹንሲ ውጽእ ኢልካ ትበልዖ ልውጥ ይብለካ። ደሓን መሓሪ ሓወይ፣ ካልእ ግዜ። ኣንቲ ንዕናይ እንደ ግዳ፣ ካልእ ግዜ ከኣ ንደግም። ክፍል እየ ዝብለኪ ድዩ መሲልኪ ባዕለይ እየ ዝጋብዘኪ። ተስኢ፣ ተስኢ ክዳን ክቕይር። ድሓር ዘይትገድፈኒ ኢኻ። ኖ፣ ኖ። ዘይሎሚ ከምዚ ይብለኪ። ተስኢ ጥራይ ክዳን ክቕይር። ንዕናይ፣ ንዕናይ። ኣታ በጅ። ንዕናይ ጥራይ፣ ንዕናይ፣ ንዕናይ። ክዳን ክቕይር ኣለኻ። ሳሙ፣ ኣነስ እንታይ ይብል መስለኪ? እቲ ዝዓበየ ሕቶ ካብ ተፈትሐሲ። እሞኸ እንታይ ክትብል ደሊኺ? ማለተይሲ ብኹሉ ሸነኹ ክንጥምቶ ደልየ። ራህዋ፣ እንታይ ክትብሊ ከም ዝደለኺ ተረዲኤኪ ኣለኹ። ሳሌም ሓፍተይ ካብ ጥንሲ ነጻ ካብ ኮነሲ ኣነ ክምለሶ? እ? ከምኡ ዶ ትሓስቢ ዘለኺ? ኣነ እኮ ሳሌም ምጥናሳን ዘይምጥናሳን ኣይኮነትን። ብዓቢኡ እቲ ክሕደቱ፣ እቲ ጥልመቱ። ትፈልጢ ዲኺ? እዚ ፍጻመ እዚ እንቋዕ ቅድሚ መርዓ ኮነለይ እየ ዝብል ዘለኹ ኣነ። ፈጺምኪ ከይትሓስቢ። ጥዑም ድራር ጋቢዝካና። ጥዑም ሃብካ ኣርሳ ሓፍተይ፣ ብልዕ ባሞ ብለይ። እዋእ በልዕ ኣለኹ። ኣርሳ ሓፍተይ፣ ከምዚኣ ጌርኪ ዶ ከብድኺ ምልእ ተብሊ? ሽዑ ብኬሪ ዋይን ከኣ እንተወሰኽክላ ፍረሽ ትኾኒ። ኣየ መሓሪ ሓወይ። ናይ ብሓቂ ሎሚ ሕጉስ ኢልኪ ፍረሽ ክትኮኒ ደሊ ኣለኹ። የእምሮ እንተቐሰነ እዩ እምበር ከብድኻ ስለ ዝመልአ ዶ ሕጉስ ትኸውን ኢኻ? ንሰብ ማዕረ ማዕረ ንኸብዱ ንኣእምሮኡ ጽቡቕ ነገር ዝመልእ ነገር የድልዮ እዩ። እወ፣ ጽቡቕ ኣለኺ። ግን ኣመት ነብስኻ ምግባር ከኣ ኣገዳሲ እዩ። ሓቀይ? ኣመት ነብስኻ ክትገብር እኮ እሞ ውሽጥኻ ሕጉስን ቅሱንን ክኸውን ኣለዎ። ኣርሲ ሓፍተይ፣ ንዓና ልዕሊ ዝኾነ ነገር ንስኺ ኢኺ ተገድስና። ውላድ ይረኸብ ኣይረኸብ፣ ሓዳር ይቐጽል ኣይቐጽል፣ ኩሉ ድሕሪ ጥዕናኺ። ስለዚ ብዝኾነ ነገር ክትጭነቒ የብልክን። ኣርሲ ሓፍተይ፣ ኣነ እኮ ጭንቀትኪ ከፍኩስ እምበር መሊሰ ከጨንቐክን ክትነብዕን ኣይኮንኩን ዝዛረበኪ ዘለኹ። ንስኺ እኮ መጻኢኺ ብሕጂ እዩ። ኣብ ቅድሜኺ ጸጽቡቕ እምበር ሕማቕ ዝበሃል የለን። ክላእ፣ ኣነ ዓሻ እየ መሓሪ ሓወይ። ኣይኮንክን፣ ፈጺምኪ ኣይኮንክን። ንስኺ እኮ ኮኾብ ናይ ገዛና ኢኺ። እታ ዝለበመትን ዝነፍዐትን እኳ ደኣ። ስለምንታይ'ኸ ነብስኺ ኣብ ዘይቦታኣ ምስ ዓያሹ ትጽብጽብያ? ኩሉ ነገረይ ናይ ዓያሹ ስለ ዝኾነ። ኣይኮነን። ኩሉ ነገርኪ እሞ ናይ ብሉጻት እምበር ናይ ዓያሹ ኣይኮነን። እዚ ሕጂ ኣጋጢሙኪ ዘሎ ገልጠምጠም ብሰንከይ ዝመጸ እንድዩ? ኣይኮነን። ብሰንከይ እምበር ብሰንኪ መን ደኣ ኣታ ኣርሲ ሓፍተይ? ኣይኮነን ኣታ መሓሪ ሓወይ። ብሰንኪ ጎደሎ እምነት ናይ ኣማን እዩ። ትፈልጥ ዲኻ? ኣማን ኣብ ልዕለይ እምነት ምስ ኣጉደለ ልበይ ስብር እኮ ኢሉ። ኣርሱ፣ ኣብ ልዕሌኺ እምነት ስለ ዘጉደለ ኣይኮነን። እቲ ምኽንያት እንታይ ይመስለኪ? መሓሪ ግደፈኒ እንዶ። ንዓይ ካልእ ወላ ሓንቲ ምኽንያት ክርድኣኒ ኣይክእልን እዩ። ከምኡ እንተዘይከውን ነይሩ፣ ዝገበርኩ ተገበርኩ፣ ናብ ገዛ ዘምጻኹ ተምጻኹ፣ እቲ ነገር እዚ ናብዚ ደረጃ እዚ ኣይምበጻሐን። ኣይከምኡን እዩ። ሕርቃን ዘንቀሎ ነገር እዩ። መሓሪ፣ ሕርቃን እኮ ንግዜኡ እዩ፣ ብውሽጡ ፈኽፈኽ ዘብል ነገር ተዘይሃልይዎ። ዝውዕል ዝሓድር፣ ካብኡ ሓሊፉ ዝቕኒ፣ ዝውረ ሕርቃን ኣሎ? ስማዕ እስከ፣ ኣይኮነን ዝሓስብ ዘማዛዝን ኣእምሮ ዘለዎ ሰብ፣ ንብረት እኳ ብርሱን ዘይቅጽል። እዚ ኣብ ልዕለይ እምነት ምጉዳል እዩ። ንዓይ ከኣ ንሱ እዩ ሕርር ኣቢሉኒ ዘሎ። ኣነስ ክጥርጠር፣ ኣነስ ንኺዳነይ ኣብ ዋጋ ዕዳጋ ዝእቱ ነገር ክፍጽም ዘገርም እኳ እዩ። ኣርሲ ሓፍተይ፣ ንኣማን ዘከላኽል ምኽንያት ወላ ሓንቲ የብለይን። ግን ናተይ መረዳእታ፣ መረዳእታ ጥራይ ዘይኮነ ካብ ኣፉ ዝሰማዕኩ እየ ክነግረኪ። ሕራይ ቀጽል እምበር፣ ትብለኒ ንዓይ ሓድሽ ነገር ኣይኮነን። ኣንቲ ኣርሱ፣ እንታይ ከም ዝብል ከይሰማዕኺ? እወ ኢለካ እኮ እየ። ካብቲ ቀዲምካ ዝበልካዮ ዝተፈልየ ክኸውን ኣይክእልን እዩ። ምኽንያት መራኸቢኹምን መደዋወሊኹምን ብዛዕባይ ምዃኑ ጽቡቕ ገይሩ ይፈልጥ እዩ። እቲ ንዕኡ ዘፈንትሮ ዘሎ ነገር ግን ከይትረኽብዮ ኢለያ ስለምንታይ ዘይሰማዓትኒ እዩ። ኢለካ እኮ እየ። እዚ ምኽንያት እዚ ንዓይ ሓድሽ ኣይኮነን። ጉልባብ እዩ ይብለካ ኣለኹ። ናይ ምንታይ ጉልባብ? ሳሮን ሽኮር፣ ኩሉ ከማኺ ተዝኸውን። እዋ፣ ከማይ ዝባእ ይኹን። ዋይ። ኖ። ኩሉ ሰብ ከማይ ተኾይኑ ደኣ ንኻብታ ሰብ እንታይ ክፍለ? በቃ። እዋ። ጸጽቡቑ ንዓይ። ግድን። ፍሉይነት ተዘየለዎ እንዶ ምፈትኻኒ። ንሱስ ሓቂ። ስምዓኒ መሓሪ ሓወይ፣ ከምዚ ትብሎ ዘለኻ ጥራሕ ነይሩ ተዝኸውን ስለምንታይ ገዛ ምመጸ ወይ ስለምንታይ ትድውልሉ ጥራሕ ምበለ። እዚ እኮ ስለምንታይ ኣብ ዘየለኹሉ ዶ ንበይንኹም ዶ ብድሕረይ ዶ? ዋ፣ እንታይ ኣምጽኦ? እንታይ እዩ ኸ መንቀሊኡ? ጥርጣረ ወይ ስግኣት ተዘይህልዎ ከምኡ ምበለ መስለካ? ንዓይ መመሊሱ እዩ ዝድንጽወኒ ዘሎ። ዝገርም እዩ። ሄሎ ሃኒ። ኣርሱ፣ ደሓን ዶ? ከመይ? ጽቡቕ ደሓን እየ። እዩ ጽቡቕ። ከም ገለ ስለ ዝገደፍኩኺ እንድየ ምቕሳን ስኢነ። ኣታ ሃኒ፣ ስለምንታይ እሞ ምቕሳን ትስእኒ? እንታይ ከይከውን? እንድዒ፣ ነብሰይ ምግባር ኣብዩኒ። ኣይ ሃኒ ሽኮር፣ ደድሕሬኺ መሓሪ መጺኡንስ ብሓንሳብ ኢና ዘለና። ወይ ጽቡቕ ወደይ፣ ብጣዕሚ ጽቡቕ። ከራኽበኪ ዶ? ኦይ፣ ደሓን። ሓራይ በሊ፣ ቻው። ኣይትሸቓሊ። ሓራይ ኣርሱየ፣ ቻው በሊ፣ ብሩኽ ምሸት። እዛ ቆልዓ እዚኣ እኮ ፍልይቲ እያ። ኣዴኻ እኮ ከምዚ ኣይትወልደልካን። ዝገርም እዩ። ተሻቒላ እንድያ፣ ደሃይ ክትገብር ኢላ እያ ደዊላ ጸኒሓ። ዝገርመኪ ንዓይ ንሳ እንድያ ሰዲዳትኒ። ዋ፣ ኣበይ ረኺባትካ? ደዊላ፣ ኪዳ ርኸባ ኢላትኒ። ኣባኺ ዘለዋ ፍቕሪ ፍሉይ እዩ። ኣባይ ጥራሕ ኣይኮነትን፣ ኣብ ኩሉ ፈቃር እያ። መሓሪ ሓወይ፣ ነዛ ዘይተረካቢት ፈቃር ዝኾነት ሰብ ኢኻ ትኸስራ ዘለኻ። ናታ ምኽሳር ከኣ ኩሉ ዓይነት ክሳራታት የስዕበልና ኣሎ። እሞ ተሓጺብካ ዶ ትመጽእ? ክላስ ከቕድመካ። ኖ፣ ኖ፣ ሳሪ ሽኮር፣ ኣብ ዝኾነ ነገር ቀዳምነት ንዓኺ ጥራሕ። ቴንክ ዩ ሃኒ። ዝገርመካ ብኩነታትና ዓቕላ እንድዩ ጸይብዋ ዘሎ። ብመዓስ እዩ? እዋ፣ ብቕድሚ ትማልስ ዋላ ክዛረቦ ዶ እኳ ኢላትኒ። እሞ እንታይ ኢልክዮ? ዋ፣ ተመሓሪ ዘይከውን፣ ልኢኻትለይ ክብለኒ። ይበል፣ ተለኣኽኩሉ እሞ ንጽቡቕ እምበር ንሕማቕ እኮ ኣይኮነን። ረፈ ጥራሕ ወድእ። እንታይ እዩ ክውድእ? ይወድእ እወ፣ ሕርቃኑ ድዩ ዋላ ጥርጣሪ እዩ? ኣይበል መሓር ሓወይ፣ ንዓኻ ኸኣ ስራሕ ኣብኪረካ። ኣርሴማ፣ ኩሉ ነገር እኮ ድሕሬኺ እዩ። ሎሚ እንተዘይሰራሕክዎ ጽባሕ ክሰርሖ እንታይ ሽግር ኣለዎ? ንዓይ ከቢድኒ ዘሎ ናትኪ ጉዳይ ጥራሕ እዩ። ቴንክ ዩ መሓር ሓወይ። ጸዋዕያ በል ሕሳብ ክትገብረልና። እንታይ ክትገብሪ ኢኺ? ክኸፍል። ግደፍዮ፣ ግደፍዮ፣ ባዕለይ እንድየ ጋቢዘኪ። ኣታ መሓር ሓወይ እንታይ ገበርካ? ግደፍዮ ጥራይ ግደፍዮ፣ ባዕለይ እየ ዝኸፍሎ ባዕለይ። ንስኻ ምሕሳብካ ጥራሕ እኹል። ደሓን፣ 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 ባዕለይ እየ ዝኸፍሎ። ኣታ መሓር ሓወይ በጃኻ። ንዒ ሓፍተይ፣ ንዒ ሕሳብ ግበርልና ንዒ። ምስ ዝነፍስ ንፋስ ናብዝን ናብትን ዘለ፣ ትስዕሮ እያ ዓለም ዕርፉ ንዘስፈለ። ኣብ ጥቃ ድራግራት ናይ ህይወቱ ሽዕበት፣ ዕርፊ ጽኒዑ ግጥም ዝፍንጥስ ንስበት። ንስኳዩ ዕጉብ ብጸጋ ሓርኮትኮት ዘመስግን ንጻማ ትሕዝቶ ባርኾት። ከምቲ እቶን ምንባር ዘይፈሊ መሽረፈት፣ መዘዝዩ ስንፍና ኣይቅርዑን እዩ ህይወት። ድሮ ጸሓይ ሞይታ ወርሒ ተጸደፈት፣ ወርሒ ዕርፊ ጽኒዕካ ጥራይ በሪ ሓቂ ክፈት። ዕርፊኡ ምስጢር ጽዋእ ጸብሪ፣ ጸቓጥ ዕርፊ ንቕሓት ሕልፊ። ዕርፊኡ ቀስቲ ጉዕዞ ጻዕሪ፣ ዕርፍኻ ጽንዕ ዕርፊ ሕድሪ። ዕርፊኡ መፍትሕ ግድል ገድሊ፣ ሰብ ምዃን ብሓሳብ ብግብሪ፣ ግብሪ።